كابي استوديو زينا ERi-TV عزو سلام تنات قبلوا كبرات تخطاتلتنا كم يتمسيو نلومي سولس 24 حرار مش سدالو زيناتات حزنان فيلم علونا مكتالكم صاف فصامه بخبر زعدم مساهم صنحن ميكال حرقي فيلم اجن بكندي ارستاتو فيلم كونتات لبرام بتام دربدا بتزامد رقات كم زركب منستر حرشا غليصو كاب سرجقانا بشمان قستح تايز وسد مسمر مقعزا بمروز حمدي سرحلو شجر ستماي قلعالون مكلال سعرتاتي كيرالو ابزيناتات وصاي تقناغنتي وغنات ليبيا كالاي زوريا زررب جميرو امريكا تازوبا اسيا باسفيك نمزرات تسرح كمزلا تشاينا وغيسا ሚኒስተር ጉዳያት ወጻኢ ቻይና ኣብ ጃፓን ደቡብ ኮሪያን ምብጻሕ ይፍጽሙ ዝርዝር ዜና ኣብ ሰፊሕ ከባቢታት ሃገርና አንጻርቲ ካብ ጎረባብቲ ሃገራት በተረጋጋሚ ዝሰገረ ወራር አንበጣ ብዝተገብረ ውድ መኸተ ዕውት ናይ ምቁጻር ንጥፈታት ከም ተኻይደ ጸብጻባት ሚኒስትር ሕርሻ የነጽር ኣብዚ እዋን ድማ እቲ ኩነታት ብተዛማዲ ርጉእ ከም ዘሎ ይዝግለጽ ካብ ህዝባዊ ርክባት ሚኒስትር ሕርሻ ዝተረኸበ ሓበሬታ ብመልክዕ ጸብጻብ ተዳልዩሎ ሳምሶም ሃይለ كاب مفارق ورحنا حاسخ للتشحن عسران نملا هاجر تزرقي حتصنحي كاب غروابته هاجرات بتدغاغامس ساغامي معبلات وراران بطا سالاوهد مختا اكالات منغستن حزبن ابز اوانزي بتزامادي ابرغو كنتات كم زركب چنفر حزباو ركبات منستر حرش حبيروم اب منستر حرش حلاف احادو مكل خال ساغم تبالعات اتو تيدروسيوم ني ارينا ابزهابو حبريتا اتخاب ايتيوبيا تبغيسو بمنجد زبادو بابيلو نملا هاجر استزرغح وراران بطا مدربدا بستقبلوا مكتتالن استوسدي ادمع سقمتن ابز اوانزي اب تحت قطصر وعيل كم زلف ليطوم انبطا اب قرن افريقيا ابز حلو 7 عامت سراي زي فلط صفحاتي نيرو اب هاجرنا كابز حلفه ورحينا حسه جميرو كاب غربيت هاجر ايثيوبيا قصالي ورارات نايمبطا كاتو جميروم زي وراران بطخا اب كلن زواتات هاجرنا شفنا نيرو بتقل الله نرى خلنا أستات 14 هكتار صفحات زنورو شفنا نايم بتاعي مالتي أتو تيدروس بتوسعي سالات بتصادفه حيلتات مكل خال إيرترا حزبي من محدارات موياويان حرشان استقبره وهد مخته أبزرات زورد قدآت سماو مخانو الرقاقيتهم بزحي تتقعين زبحالا زواتات سلستين ساتنكا زوادو ماخل كومن سيمنا أي بحري أبزن سلسته زواتات تزري زلو صفحات ناي زرعتي أستات 310 شح هكتاري أبزي بعنبطا تبليع زبحال شمونتن 28 هكتار خون كله ب100 كنريق خلنا الماء 0.4 ميتاويتيو زباسمينا وقح بحري اتقاندن زسبحن مبارين بطا مدربدا مخانو ابز عامت زي بسنك زغاطمه تخاتاتالي وراراتان بطا دما اتو زوبا ابدرب مخته تصميدو مصنحو حلاف چنفر لمعات بقولي ابتو زوبا اتو تسفيت غرز غير غليصوم ورحشم انت زي خلان بطا نسو كاو كوكوبتانات مصينا كاو خاني سغاب حجينا حسالاتينا ابز خاني خرابي 15 هكتار زخون صفحات مريت تنسيقوا أبز تساتفوا قلبت مكاين شمونت مكاين إروانا سأتي كباب 10 شح قلبت كعاني كاب هزبن كاب سراوتين أساتفنا الزمالات الزوبة حجمون سأري أيكونا بخلو قولاتات ناقبرنا نتو مسترفون دقرنا تسرح أصالو أتو تثبيت عصيبو أبتناي مخطع عمام نسترعي وهدتن توباينتن بمموغواس أبزوبا سمينا وقعه بحري كابت لميعو زلو لعلي 10 هكتار أبزرات زورد قدات حدا ميتاويت تراي مخانو الرقاقيتهم حفشو أبزوانا كابتن أنبتا زعالبن زراتات كرئ خلو حدا ميتاويت كابتي لاست زري زلو ولا كوا أبز أوانزي لبدان بتأ بتزامادي أبرجو خناتات انتحلوه اتسقات جنا بملأت سلزيت أنتأته كلهم زملكاتهم أكلات من قستن هزبن كموترو قرب النتومن تكور النتومن كعززو من يسرح الرشاء يزخاخر كابي سرجعنا بشمان قستعتايز وسد مسمر مقعزيا مچو بزمن بارو هزبيتي كباب علتاو من نبابرون خسلاسل كشجر تصنيحيهم أبزي جزيزي بتوقسو كومن دقف من قستن زسرح زلون حمل سرقع نتسقم كقالو تثبيت يقبر
وكيل إرينا بنفس هاتين نزدالو تصبصاب أديب عبدو كغربوي أمنو زبا سرجقا خاب سرجقا نابشما نقص تحتاي زاتو 5.3 كيلومتر مسمر مقعزيا بتفقسو كومن دقف منقستن بمروز حمد يسرح اللوم ازي بماشينرن كوماوي وفراتاتن سرح زلو ترقيا كاب 10 متر قد نزلو خوينو زمت ورحت الرغلتشن 21 كزازم تثبيتي قبر أما حدارتن الزبا أتو فلماريام قبر مسكال نيرينا أبزهب حبريتا هزبي شما نقص تحتاي ناقل قلوت مقعزيا متشو مسمر سلزي نبرو كالصالح حتوتات كقرب مصنح بمقلاص زدل قطعتات مستمالئه عقمتاتو اواهيدو كسرحو خمس جمرن بعد معنت يقصلو كم زلون حبيرو تي مغاب زخونه ترغاتات كاب عدي كابتي قند ترغانا عدي زاتو ناي مغبار حلافنت ناي حزبي ስለዚህ بو مسرد ما عدزن تصنحو شجرات نمفتح يو تبغسو توسيلو هذا عدزي نما اكل تعنا خيز تقومو نبره لكانسيون حساناتن طنسات حراسات قليل لا يصنحن ስለዚህ ሕጂ ግን ከቃለለልና ማለት እዩ አምቡላንስ ቅጣቱ ችግር ይብልናን ካለ ሓገዝና ህዝቢ ምስ ሕንታት ደን ህፃን ደሎ ኮሚቴታት ክባራወሩ ክሕግዙ ፀገም ይብልናን ተማሃሮ ብስሉጥ ክኸዱ ፀገም ይብልናን አቀዲሙ ተፈቂድልና ስለዘሎ ናይ ሓራት መጓዓዝያውን እዚ ዓዲ እዚ ዓቢ ሽግሩ አቃሊልሎ ማለት እዩ مسرح حدا نجاريو تقصالنا تيجينا زارا بكل جزء هذا قصالنا كركوبن تخينو يزبي كم تان أبجوز جبرا متكنا خان أبزات الجازي أدم خماريو كنا جبرا لا خير الله أما محضر كاب شمان قصت حتى أتو تسفاجر قيس أسوها بوجنو نتني حمد ترجع أم مسرح على تاوي أستاد كلتميتن عسران حزبي يوفر كم زلون سبعا 500 نيتسرح كم تسالت انجليتو زي محل تاوي أبز ساعة شوعات تصنحها ساعة شديش تصنحها خسر تصنحها أمنه قلبتو كان له خعتو مسنجلة قال ماشينري تحوشهم كسر تصنحها تزبي جيب تصبق منفس بحجز منفسين ترجع استقبلوا نزل ترجع نادي يكون عقوبينا نقصار خن عقوبينا بهلاي دولة حزبي تساتفت بزهبوريتو مسمر سرجق شمان قصت حتى تطح سلا زي نبرن نفس صوراتن حوماتن تزيرهم ناب حكمنا يبصح منبارهم تمهارهم مع كلاين درجات دما استاد حد ساعات بإجرخ قعزو يقددو منبارهم بمحبار تترجع تزازيمو أبا قلقلوت مسوعلة تقمم فتح كم زركب قليتهم خمهارو بأجار ننقصاص هتقام بزنورو ليز مقدز أزي أشجاري نزهج تفقد زولوجين هجي نيشتي كمان بنيشتي بزخونه سايكل غيرو كمهارول زخل مقد عدلات تفتير له 50 نخفللو له 100 نخفللو له 20 نخفللو له وسنا ينبره مغنيات باب عفهم زبلوا يخفلنا حجي سلازخونه حجي كن بمنغستنا توسينلنا حاراتنا تجمير حالنا نبرت بقبو نخطي قصللنا ناي بحقي ملء مسل كنركبينا مالتي كم ذات ريوز حزبي قلبته حابا يكونن الحق سقع ترزي بصحو دملس نبره حزبيو وتزنا بلا حاجز جزجين إنه لو مخوينو أزيد ترى فسرح إذا كنيت لنا حجي خندقي بعلنا هنا خندقة بعلنا خندقة هنا ثم نسيات بحيل قلبتنا من نسيات خندق كاي أمنتا أكيد والله أما ندقون نسمي كساته فوق نبى حتى بالحتي نفعات قدسات صار لهم أبز 5 بيت إحنا دلنا ኣብ ዝተፈላለያ መምሕዳራት ከባቢ ንዞባ ገልዓሎ ሽግር ስተማይ ንምቅላል ዕቱብ ጻዕርታት ይካየድ ከም ዘሎ ኣመሓዳርቲ ንዞባቶ ማሕሙድ ኢብራሂም ገሊጹም ነሪና ኣብ ዝሃቦ ሓበሬታቶ ማሕሙድ ህዝቢ ፅሬቱ ዝተሓለወ ማይ ንክረክብ ኣብ ዝሰላሰል ዘሎ ስራሓት ብፀሓያዊ ፀዓት ሞተርና ኢድ ፖምፓን ዝሰርሓ ብርክት ዝበላ ንቑጣታት ማይ ከም ተዋደዳ ብምግላጽ ኣብ 4 መምሕዳራት ከባቢ ግና ብሰንኪ ዘይምጥርናፍ ዓድታትን ዘይትጡሕ ጽርግያን ዛጊድ ዝተዋደደ ፕሮጀክታት ማይ ስለዘየለ ኣብ 2021 ክትግበር መደብ ተታሒዙ ከም ዘሎ ኣረዲዩ ኣብ መምሕዳራት ከባቢ ድልሑን መካዕኒለን ከምኡውን ካልኦት ከባቢታት ትሕተ ባይታዊ ጋብላታት ተሰሪሐን ኣገልግሎት ይህባ ከም ዘለዋ ዝጠቐሰ ኣቶ ማሕሙድ ኣብቲ ፀገማት ማይ ዘለዎ ከባቢታት ብወፈራ ራህያታት ይስርሓ ከም ዘለዎ ኣረዲዩ ቀረብ ማይ ማእከል መምሕዳርቲኑ ዞባ ዝኾነት ገልዓሎ ንምውሓስ እውን ኣብ ርእሲ እቲ ዝፀንሐ ብልዕሊ ፍርቂ ሚልዮን ናቕፋ 250 ፊስቶ ዝሕዝ ገንኢ ከም ተሰርሐ ኣብርሁም ኣብ መወዳእታ ኣቶ ማሕሙድ ህዝቢ ኣብቲ ዝካየድ ዘሎ ስራሓት ኣበርክቱ ክዕዝዝ ብምዝኻር ፋሒለን ዝርከባ ዓድታት ማሕበራዊ ኣገልግሎት ኣብ ዝረኽባሉ ከባቢ ክጥርነፋ ፀዊዖም ካብ ባፅዕ 135 ኪሎ ሜትር ንሸነኽ ደቡባዊ ምብራቕ ዝርከብ ንኡስ ዞባ ገልዓሎ 12 መምሕዳራት ከባቢ ይጥርነፍ ቤት ጽሕፈት ሕርሻ ብንኡስ ዞባ ድባርዋ ንኡስ ውሁድ ስድራ ቤታዊ ሕርሻ ብምስፋሕ መነባብሮ ዜጋታት ንምምሕያሽ
ብዝዓለመ መደብ ንሓረስቶት ናይ ሓደ ወርሒ ዕድመ ዘለወን 20,000 ጨቓዊት ብርታዕ ዋጋ ዓዲሉ ኣብቲ ቤት ጽሕፈት ኪላ ምርባሕ እንስሳታት መንእሰይ ዮናስ ዖባ ሚካኤል እተን ጨቓዊት ብመሰረት ኣቐዲሙ ዘቐረበ ጠለብ ን800 ሓረስቶት ምምሕዳራት ከባቢ ተራእምኒ ሽከቲ ገዛ ላምዛን ድባርዋን ከም ተዓደለ ሓቢሩ እቲ ዕደላ ጨቓዊት ቀጻል ምዃኑ ዝጠቐሰ መንእሰይ ዮናስ ሓረስቶት ግቡእ ክንክን ክገብሩለን ሚኒስትሪ ሕርሻ ድማ ቀረብ መድሃኒት ከውሕስ ኣዘኻኺሩ ኣብ ረሓይታን ከባቢያን ደቡባዊ ቀይሕ ባሕሪ ዝምስገን ተጠቃምነት ህዝቢ ኣብ ትካል ጥዕና ብምውሓዝ ጥዕኑ ዓብዪ ኣስተዋፅኦ ከም ዘለዎ ተሓቢሩ ሓላፊ መደበር ጥዕና ረሓይታ ተሓጋጋዚ ነርስ መንእሰይ ዑስማን ኑር ኣብ ዝሃቦ ሓበሬታ ኣብ ርእሲ እቲ ናብታ ትካል ጥዕና ንዝመፁ ዝህቡ ኣገልግሎት ኣብቲ ከባቢ ናብ ዝርከባ ዓድታት እናተንቀሳቐሱ ከም ዝሕክሙን ጎስጓሳት ከም ዘካይዱን ብምግላጽ ውፅኢት ናይዚ ድማ ልዑል ምዃኑ ኣረጋጊጹ መንእሰይ ዑስማን ኑር ኣብ መወዳእታ ኣብ ክትትል ቅድምን ድሕርን ሕርሲ ክንክን ጥዕና ህፃናትን ቆልዑን ርኡይ ምዕባለ ተመዝጊቡ ከም ዘሎ ብምግላጽ ጽሬት ከባቢ ብምውሓዝ ተመሓላለፍቲ ሕማማት ንምክልኻል ዝካየድ ጻዕሪ እውን ብዝተወደበ መልክዕ ከም ዝካየድ ኣፍሊጡ ምስ ዜናዊ መሰናዶ ERi-TV ከም ዘለኹም ክቡራት ተኸታተልቲ ድሕሪ ዝሓፃር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ ንምክታልኩም ክትቅፅሉ ደጊመ ብኽብሪ ዕድም كم يتصنعكم كبرات عزبتي زينات ناقصلي زينا وصاي تغنقنتي وغنات ليبيا تمال 23 حدار كالاي زوريا زرب جميروم زي بمونغونيت ودب حبرات هاجرات زكاير زولو زرب بقندو اموغام سغاغر منغس زتوكور مخام تغليصوم كلتيون وغنات اب قداماي زوريا ركبوم بريزيدنتاون بايتاون مرጫታት ኣብ ወርሒ ተሓሳስ 2021 ክካየድ ክሳብ ሽዑ ድማ ሊብያ ብመሰጋገር መንግስቲ ክትምራሕ ኣብ ምርድዳ ከም ዝወጽሑ ጸብጻባት ይረዱም ኣብዚ እዋን እዚ ኣብ መንጎ መንግስቲ ሊብያን ተቃውምቱን ዝካየድ ዘሎ ዲፕሎማስያዊ ዝርብ ኣቐዲሙ ካብ ዝተኻየደ ተመሳሳሊ ርክባት ዝሓሸ ውፅኢት ክርከቦ ከም ዝኽእል እዩ ዝእመት ዘሎ ውድብ ሕብራት ሃገራት ነቲ ስምዕ ኣብ ልዕሊ ዝጠሓሰ ወገን እገዳ ከጽንዕ ከም ዝኽእል የጠንቅቕ በምህላው ተቐናንቱ ወገናት ነቲ ተበፂሑ ዘሎ ዲፕሎማስያዊ ምዕባለታት ንምውሓስ ክሰርሑ ከም ዝኽእሉ ይግለጽ ኣብ ሊብያ ግዳማዊ ምትእትታው ዝጠንቁ ኣብ 2011 ድሕሪ ዝተወልዐ ግጭት ገለ ክፋልታ ሃገር ኣብ ትሕቲ ቁፅፅር ሰራዊት መንግስቲ ገለ ድማ ኣብ ትሕቲ ቁፅፅር ዕጡቓት ተቃውምቲ ከም ዘሎ ጸብጻባት ይሕብሩ ኣሜሪካ ጸጥታ ዞባ ኤስያ ፓሲፊክ ንምዝራግ ትሰርሕ ከም ዘላ መንግስቲ ቻይና ወቒሱ መንግስቲ ቻይና ነዚ ዝገለጸ ኣሜሪካ ንፊሊፒንስን ቪየትናምን ናይ ቢልዮናት ዶላር ኣጽዋር ክሸጠለን ምዃና ድሕሪ ምሕባራ እዩ ኣሜሪካ ምስ ሃገራት ዞባ ተካይዶ ዘላ ወታደራዊ ሽርክነት ንጸጥታ ናይቲ ከባቢ ኣብ ሓደጋ ዘእቱን ንረብሓታታ ዘደልድልን ጥራይ ምዃኑ ቻይና እትሕብር ኣማኻሪ ሃገራዊ ጸጥታ ኣሜሪካ ሮበርት ኦብራይን ቻይና ንውልቃዊ ረብሓታታ እተካይዶ ወታደራዊ ጸቕጢ ብምውቃስ ሃገሩ ንልዕላውነትን ረብሓታትን መሻርክታ ከም እትሰርሕ ኣብዚ ሳልስቲ እዚ ምግላጹ ይዝከር መንግስቲ ቻይና ኣሜሪካ ምስ ደሴት ታይዋን እተካይዶ ዲፕሎማስያዊ ይኹን ወታደራዊ ዝምድናታት ተሪር መልሰ ግብሪ ከም ዝህበሉ تمال 23 حدار متنقاقو አይርሳዕን ሚኒስትር ጉዳያት ወጻኢ ቻይና ዋንጊው ኣብ ጃፓን ዶብ ኮርያን ናይ ስራሕ ምብጻሕ ንፍጻም ሎም 24 ሕዳር ከተማ ቶኪዮ ኣትዩ እቲ ዑደት ኣብ ምምዕባል ዲፕሎማስያዊ ዝምድናታት ምግጻእ ኮሮና ቫይረስን ጉዳይ ባሕሪ ዶብ ቻይናን ዘተኮረ ምዃኑ ማዕከናት ዜና ንሰመዚ ቻይና ብምጥቃስ ኣቃሊሐን ሚኒስትር ጉዳያት ወጻኢ ዋንጊው ሓድሽ ቀዳማይ ሚኒስትር ጃፓን ዮሺሂደ ሱጋ ኣብ ስልጣን ድሕሪ ምምጽኡ ናብታ ሃገር ዝበጽሕ ዘሎ ዝለዓለ ቻይናዊ በዓል ስልጣን እዩ ሚኒስትር ዋንጊው ዑደቱ ናብ ዶብ ኮርያ ብምቕጻል ኣብ ምህዳር ቅልውላው ሓውሲ ደሴት ኮርያ ዘተኮረ ዝርርብ ከካይድ መደብ ኣሎ ኣወሽመጥ ጋዛ ለብዒ ኮሮና ቫይረስ ብምንሃሩ ህጹጽ ድንጋገ ጥዕና ተኣዊጁ ኢስራኤል ኣብቲ ወሽመጥ ብዘጽንዓቶ ገዳታት መሰረታዊ መሳለጥያታት ጥዕና ክርከብ ከም ዘይተኻለ ከም ሳዕቤኑ ድማ ኮሮና ቫይረስ ብኣሰካፊ መልክዑ ይላባዕ ከም ዘሎ ሰመዚ ጥዕና ፍልስጤም ሓቢሮም ኣብቲ ወሽመጥ ለብዒ ኮሮና ቫይረስ በዚ ዘለዎን ተቐጺሉ ስርዓት ጥዕናቲ ወሽመጥ ኣብ ቀረባ እዋን ከድመዓሉ ኣብ ዘይክል ደረጃ ክወድቕ ከም ዝኽእል እዮም እቶም ሰመዚ ብተወሳኺ ኣጠንቂቖም ዘለዉ ኢስራኤል ናብ ወሽመጥ ጋዛ ንዝኣቱ መስመራት መጓዓዝያ ድሕሪ ምኽርዳና
ኣሳት 2 ሚልዮን ነበርቲ ኣብ ከቢድ ማሕበር ቁጠባዊ ጸገማት ከም ዝወደቑ እዩ ክግለጽ ጸኒሑ። ሞዛምቢክን ታንዛንያን ኣብ ዶባተን ዝንቀሳቐሱ ሽበራውያን ንምድምሳስ ሓበራዊ ወተሃደራዊ ስርሒት ንምክያድ ዝኽእል ስምምዕ ከቲመን ክልቲአን ጎረባብቲ ሃገራት ኣንጻርቶም ምስ ዳዕሽ ምትሓዝ ከም ዘለዎም ዝጥቀሱ ካብ 2017 ኣብ ዶባተን ዝንቀሳቐሱ ዘለዉ ዕጡቓት ዝቃለስ ናይ ሓባር ሰራዊቱ ከዋፍራ ምዃነን ኣብቲ ስምምዕ ተጠቒሱ ኣሎ። ሞዛምቢክን ታንዛንያን ነቶም ሽበራውያን ንምድምሳስ በብውልቀን ከካይዶ ዝጸንሐ ስርሒታት ዝጥቀስ ውፅኢት ከም ዘይተረኸበ እዩ ዝግለጽ። ነቲ ብጸጋታት ባህርያዊ ጋዝ ሃብታም ምዃኑ ዝግለጽ ሰሜናዊ ሸነኽ ሞዛምቢክ ተቖጻጺሮም ዘለዉ ሽበራውያን ኣብ ውሽጢ እዚ ዝሓለፈ 3 ዓመታት ብዘካይድዎ መጥቃዕታት ህይወት ልዕሊ 2200 ሰባት ከም ዝጠፈ ጸብጻባት የረዱም። ኣብቲ ከባቢ ተፈጢሩ ብዘሎ ጸጥታዊ ዘይምርግጋእ ልዕሊ 300,000 ሰባት ክመዛበሉ እንከለዉ ልዕሊ 700,000 ድማ ተጸበይቲ ሰብኣዊ ረድኤት ኮይኖም ምህላዎም ውድብ ሕብራት ሃገራት ኣፍሊጡ። ኣብዚ ዓመት እዚ መጠን ናይቲ ናብ ኣየር ዝትፋእ በከልቲ ጋዛት በንጻርቲ ተገሚቱ ዝጸንሐ ከም ዝዛይደ ጸብጻባት ውድብ ሕብራት ሃገራት ኣፍሊጦም። ዝዓበየ ንጥፈታት ኢንዱስትሪታትን ምንቅስቓስ ተሽከርከርትን ብሰንኪ ለበዳ ኮሮና ቫይረስ ተገዲኡ በምህላው ትፋእ በከልቲ ጋዛት ናብ ኣየር ክጎድል ከም ዝኽእል ክእመት ጸኒሑ። ይኹን እምበር ብኣንጻርቲ ግምታት ትፋእ ካርቦን ዳይኦክሳይድን ካልኦት በከልቲ ጋዛትን ከም ዝወሰኸ ከም ሳዕቤኑ ድማ ክልማዊ ዋዒ ከም ዝዛይደ ጸብጻባት ሜትሮሎጂ ኣረዲኦም። መጠን ትፋእቶም ጋዛት ኣብ 2020 ብክንደይ ሚእታዊት ከም ዝወሰኸ እኳ እንተዘይተነጸረ ካብቶም ናይ ዝሓለፉ ዓመታት ከም ዘይውሕድ ግና ኣብቲ ጸብጻብ ተኣሚጡሎም። ብሰንኪ እቲ ኣሉታዊ ኩነት መጠን ምልኣት ባሕርታት ካብ ናይ ዝሓለፈ ቀረባ ዓመታት ብዘይፍለ ከም ዝወሰኸ እዩ ዝግለጽ ዘሎ። ክሊማዊ ዋዒ ንምግታእ ቁልጡፍ ስጉምቲ ምዘይውሰድ ኣብ ገማገም ማያዊ ኣካላት ተደኪነን ዘለዋ ከተማታት ክወሓጣ ከም ዝኽእላ ክኢላታት ከጠንቅቑ ጸኒሖም እዮም። ወዲ ሰብ ልዕሊ 900 ካብ ጠንቅታት ምምዝባለ ክሊማ ከም ዝሽፍን እቶም ክኢላታት ይገልጹ። ናይ መወዳእታ ዜና ኣብ ኣፍጋኒስታን ካብ 2005 ብዝተኻየደ መጥቃዕታት ልዕሊ 26,000 ቆልዑ ከም ተቐትሉን ከም ዝቖሰሉን ጸብጻባት ውድብ ሕብራት ሃገራት ሓቢሮም። ብመሰረቶም ጸብጻባት ኣብ መዓልቲ ብገምጋም እንተወሓደ 5 ቆልዑ ከም ዝቕተሉ ወይ እውን ከም ዝቖስሉ ተፈሊጡ። ኣብ 2019 ብዝተኻየደ መጥቃዕታት ጥራይ ብውሕዱ 874 ቆልዑ ክቕተሉ እንከለዉ 2275 ድማ ከም ዝቖሰሉ ኣብቲ ጸብጻብ ተጠቒሱ ኣሎ። ብዘይካዚ ካብ 2017 ክሳብ 2019 ንኣብያተ ትምህርቲ ዒላማ ዝገበረ ልዕሊ 300 መጥቃዕታት ከም ተፈጸመ ተፈሊጡ። ወተሃደራውን ጸጥታውን ቅልውላው ኣፍጋኒስታን ብዘተን ምፍታሕ ዲፕሎማስያዊ ጻዕሪ ይካየድ እኳ እንተሎ ዝካየድ ሽበራዊ መጥቃዕታት ግና ከም ዘይሃደ ነቲ ኩነታት ብቐረባ ዝከታተሉ ወገናት ይሕብሩ። መንግስቲ ኣፍጋኒስታንን ዕጦ ጉጅለ ጣሊባንን በቲ ኣብ ልዕሊ ሰላማውያን ሰባት ዝወርድ ዘሎ ጉድኣት ንሓድሕዶም ይወቓቕሱ ኣለዉ። ካብ 2001 ኣብ ኣፍጋኒስታን ዝካየድ ዘሎ ግዳማዊ ወተሃደራዊ ምትትታው ቀንዲ ጠንቂ ናይዚ ሰላማዊ ማዕለቦ ዘይተረኽቦ ቅልውላው ምዃኑ ተንተንቲ ፖለቲካ ይገልጹ። ክቡራት ተዓዘብቲ ነሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክታልኩም ኣዝየ ዘመስግን። ምስ ተረፉ መደባት ERi-TV ሓድጎኩም ብወገነይ ሰላም።